ኣብ ሓደ ውዕዉዕ መንደር መስተ ዝዝውተረሉ ከባቢ እየ ተወሊደ ዝዓበኹ። ኩነታት ኣተዓባብያይ ብዙሕ ቁጽጽር ዝበዝሖ ኣይነበረን። ምስ ደቂ ኣንስትዮን ደቂ ተባዕትዮን መሓዙተይ ኩሉ ህይወት ርእየ እየ ዓብየ። እዚኣ ትትረፈኒ ኣይሳተፈላን ዝበልክዋ ህይወት የብለይን። ዘይረኣኽዎ ህይወት እውን የለን። ኣዝየ ቅልጥፍቲ እየ ዝነበርኩ። ናይ ከተማ ኩነታት ቀልጢፈ እየ ዝርዳእ። ምንም ዘጽግመለይ ኩነታት ኣየጋጥመንን። ብዛዕባ ምሕዝነት ዘይንፈላለ ሰለስተ መሓዙት ኣዋልድ ኔርና። ከም ሓደ ኣካል ሓደ ልብን ኢና። መልክዕ፣ ቁመና፣ ዝነበረና ጉልበት ንዝርእየና ሰብ ኮነ ኢሉ መልሚሉ ናብ ሓደ ዘጸንበረና ኢና እንመስል። ዝደለናዮ ነገር ንምግባር ምንም ዝኸብደና ዝዓግተናን ጉዳይ ኣይነበረን። ምኽንያቱ ብጣዕሚ ኢና ተሓጋጊዝና እንፍጽሞ። ኣተዓባብያና እውን ደጋ ደገ ስለ ዝነበረ ድፍረት ነይሩና እዩ። ኣብ ሓደ መንደር ተወሊድና ዝዓበና መሳቱ ስለ ዝኾንና ሓቢርና ተማሂርና ኣብ ሓደ ዩኒቨርሲቲ በጺሕና። ይኹን እምበር ኣብ ትምህርቲ ዝነበረና ጠመተ ኣዝዩ ትሑት እዩ ዝነበረ። ዋና ዕላማና በቲ በለ በቲ ገንዘብ ምርካብ እዩ። ትምህርቲ ንጎኒ ገዲፍና ፈቖዶ ናይት ክለብ እናምሰና፣ ዝደለናዮ ወዲ እናጽመድና፣ ገንዘቡን ሃፍቱን ተጠቒምና ንድርብዮ። ካሊእ ዘይተበልዐ ወዲ ድማ ኣለሻ ንውጽእ። ከምኡ እናበልና እንትንሰርሕ ሓደ እዋን ሓደ በዓል ሃፍቲ ኮይኑ ግና ድማ ሓዳር ዘለዎ ሰብኣይ ምስ ብዙሓት ኣዋልድ እንዳተቐራረበ ብዙሕ ገንዘብ ክብትን ምስ ተዓዘብናዮ፣ እዚ ሰብኣይ ክንጥቀመሉ ኣለና ኢልና ተማኸርና። ምስ ኣብ ሆቴል ዝረኸበን ኣዋልድ ይኹን ደቂ ገዛ ብገንዘቡ እንዳደለለ እዩ ብዙሓት ወሻሽም እናቀያየረ ዝነብር። ሃፍታም ብምዃኑ ብዛዕባ ገንዘብ ዝጨንቆ ነገር ኣይነበረን። ከም ልማድና ሓደ መዓልቲ ተኸታቲልናዮ። ገንዘብ ከም ዘውፅን ዝሕለብ ምዃኑን ምስ ተዓዘብና፣ ናብቲ ንሱ ዝኣትወሉ ሆቴል ብምኻድ እንታይ ከም ዝደልን ከም ዝፈቱን ጸባይቱ ብምጽራይ፣ ሓንቲ ካባና ምስኡ ርክብ ብምግባር ክነጽምዶ ከም ዘለና ወሰና። ካብተን ሰለስተ መሓዙተይ ድማ ኣነ እየ እዚ ልኡኽ ክፍጽሞ ተዋሂቡኒ። ኣነ እውን ካልኦት ኣብቲ ሆቴል ዘለዋ ኣዋልድ ከይቕድማኒ ኣብ ጥቕኡ ኸይደ ኮፍ ብምባል ብቐሊሉ ክተኣታትዎ ጻዕርታት ገበርኩ። ንሱ እውን ክሰቲ ጋቢዙኒ። ፍልይ ዝበለ ናይ ጭፈራ ክእለት ስለ ዝነበረኒ ቀልቡ ክስሕብ ከኣልኩ። ብርግጽ ኣብቲ ሆቴል ዘለዋ ኣዋልድ ብደገ ዝመጸት ጓል ክትወስዶ ኣይፈቕዳን። ክሳብ ኣካላዊ መጥቃዕቲ ዝበጽሕ ስጉምቲ እየን ዝወስዳ። ምኽንያቱ እቲ ዝኽፈልኦ ደሞዝ ትሑት ስለ ዝኾነ፣ ምስ ዝመጸ ሃፍታም ብምቅርራብ እየን እቶተን ዘኻዕብታ። ግና ድማ ምስ መሓዙተይ ቅድመ ጥንቃቐ ጌርና ብርሑቕ ኮይነን ስለ ዝከታተላኒ ዝነበራ ድማ እቲ ልኡኽ ዝተወሃበኒ ብዘይ ምንም ስክፍታን ጸገምን ከኻዕብቶ ከኣልኩ። ሓቢርና ክንሰቲ ድሕሪ ምምሳይ ብሓደ ሓደርና። ንግሆ ተላዒሉ ድማ ንቐጻሊ ገዛ ክካረየለይን ንስኺ ትመስሊ ከምዚ ክትሰርሒ የብልክን ብምባል ድሌተይ ኣማሊኡ ምሳይ ከም ዝነብርን ቃል ይኣትወለይ። ኣነ ግና ከም ነብሰይ ሸይጠ ዝመሓደር ዘይኮንኩስ በዓልቲ ሓዳር ከም ዝኾንኩን ሰብኣየይ ግዝያዊ ባእሲ ኣብ ገዛ ምስ ተፈጠረ እየ ሃንደበት ብሕርቃን ናብዚ እንዳ መስተ መጽየ እምበር ካብ ገዛ ወጽየ ኣይፈልጥን። ጓል ገዛን በዓልቲ ሓዳርን እየ፣ ምንም ኣይፈልጥን በልክዎ ንኸምስል ክብል። ንስኻ ግን ኣብዛ ሓንቲ ምሸት ጭንቀተይ ከራግፍ ኢለ መጽየ፣ ንስኻ ግና ሰውነተይ ከም ቃሕታኻ ተጠቒምካለይ ኢለ ክወቕሶ ጀሚረ። ንሱ ድማ ጓል ገዛ ረኺበ ኢሉ ኩሉ ግዘ ንኽረኽበኒ ተሓንደደ። ንግሆ ተላዒሉ ምስ ሰብኣይኪ ከይትዕረቒ፣ ንዓኺ ጽብቕቲ ሓደ ግዘ ካብ ገዛ ኣውጺኡ ደርቢዩኪ እዩ። ከም ዕድል ኮይኑ ድማ ዝደለኽዮ ኣብ ክገብረልኪ ዝኽእል ሰብኣይ እዩ ኣውዲቑኪ ብምባል፣ ኣነ ወናኒ ብዙሕ ትካላት እየ፣ እኹል ሃፍቲ እዩ ዘለኒ፣ ከም ቃሕታይ እተዘናግዐኒ ጓል እየ ዝደሊ፣ ኣብ ኣካውንትኺ ድማ እኹል ገንዘብ ከእትወልኪ እየ ክብል ተዛረበኒ። ኣነ ድማ ሕራይ፣ ኣነ እንድሕር ደኣ ምሳኻ ክነብር ኮይነ፣ ሰብኣየይ ሃፍታም እዩ ነይሩ፣ ካብኡ ዝበለጸ እንተ ጌርካለይ ጥራሕ እየ ምሳኻ ክነብር እምበር፣ እንድሕር ዓቕሚ ዘይብልካ ኮይኑ ይቕሬታ ኢለ ናብ ሰብኣየይ ክምለስ ከም ዝደሊ ተዛረብክዎ። ንኸይከዶ ክብል እዚ ኩሉ ወጻኢታት ገበረለይ። ኣብቲ ገዛ ምንባር ጀሚረ፣ ግና ኩሉ ግዘ ብሓደ ኣይኮናን፣ ኣይንራኸብን። ኣነ ከም ትሕዝቲ ውሽማ ተጠቒሙለይ። ካልኦት ብዙሓት ወሻሽም ክዘውር ግዘ ይወሰደሉ። ብዙሓት ትካላት እዮም ዘለውዎ፣ ግን ድማ ብሓይሊ ሰብ ስለ ዝሰርሖ ንሱ ብስልኪ እዩ ዘመሓድሮ ዝነበረ። ናይ ገንዘብ ጸገም የብሉን። ኣሽንኳይዶ ከምዚ ኸማይ ንዝደለየትስ ንዘይደለየት እኳ ንገንዘብ ክትብል ፈተና ክትወድቕ ዝገብር ዓቕሚ ኣለዎ። መሓዙተይ እዚ ምስ ረኣያ፣ እዚ ሰብኣይ ኣነ በይነይ ኣጽሚደ ብገንዘብን ወጻኢታትን ካብ ዝጽገም፣ ካባኺ ሓሊፉ ካልኦት ወሻሽም ካብ ዝጥቀማሉ፣ ሓንቲ ካባና ናባኺ ተወሳኺት ኮይና ብዘይፈልጦ መንገዲ ክንጥቀመሉ ዝብል ሓሳብ ኣምጽኣለይ። ኣነ ድማ በቲ ዘምጽኣለይ ሓሳብ ተደኒቐ ሕራይ በልክወን። ምኽንያቱ እቲ ኣነ ዝረኽቦ ገንዘብ ምስ መሓዙተይ ኢና ንጥቀመሉ። ስለዚ ኣታዊና ንምዕባይ እዚ ሜላ ተጠቒምና። ሓደ መዓልቲ ድማ ንሱ ይመጽእ ኣለኹ ምስ በለኒ፣ ኣነ እውን ነተን መሓዙተይ ብምንጋር እቲ ሰብኣይ ይመጽእ ኣሎ፣ እንታይ ንግበር ይብለን። ብመልክዓ ኣዝያ ውቅብቲ ዝኾነት ሓንቲ መሓዛና ኣብቲ ዝተኻረናሉ ገዛ ክትድቅስ ገበርና። ንሱ እውን ልክዕ ብደገ ምስ ኣተወ ደቂሳ ረኸባ። ብመልክዓ ኣዝዩ ተማረኸ። ኣነ ብውሽጢ ገዛ ከም ዘይፈለጥኩ መሲለ ኣተኹ። ንሱ ግና ንዛ ዝደቀሰት መሓዛይ ደው ኢሉ ክጥምታ ጸንሐኒ። ንዓይ ምስ ረኣየ፣ ኣነ እኮ እንታይ እያ ተቐያይራትኒ ኢለየ ክጥምታ ጸኒሐ። መን እያ ደኣ ኢሉ ይሓተኒ። ኣብ ካሊእ ቦታ እትነብር ቤተሰበይ እያ፣ ድንግል እያ፣ ምንም ኣይትፈልጥን ክብል መለስኩሉ። ንሱ ድማ፣ እዝማ ኮነ ኢልኪ ንዓይ እትኸውን ውህብቶ ኢኺ ቀሪብክለይ ጸኒሕኺ ይብለኒ። ኣይ ወዳት፣ ንጓል ኣንስተይቲ ግና ካብ ሽምጣ ንታሕቲ ምንም ዓይነት ምህረት ዝበሃል የብልኩምን፣ ሓቀይ? ክብል ሓተትክዎ። ሓፍተያ ምንም ኣይትፈልጥን ድንግል እያ እንዳበልኩኻስ ብስምዒት ተዋሒጥካ ክትጎብጣ ደሊኻ ብምባል ብህልኽ ዝበለጸ ክጥምታ ገበርክዎ። ንሱማ ይርድአኒ ኢሉ ገጹ ብምዛር ነገራት ኣቕልል ኣቢለ ክርእየሉ ዝደለየ ይመስል። ምኽንያቱ ንሓፍተይ ጠሚትካ ክትብለኒ እያ ብዝብል ስግኣት ነይርዎ። ግና ድማ ንሳ እትመስል መወናወኒት ጓል ክሰግራ ኣይደለየን። መስተ ክሰቲ ከም ዝደለኹ ነገርክዎ። ንሱ ድማ መስተ ነፍቲ ገዛ ኣዚዙ ኣምጸ። ክሳብ ዝሰክር ኣስተኽዎ። ኣነ ግና ብተንኮል እየ ክሰቲ ዝገብሮ ነይረ። ምስታ መሓዛይ ድማ ክድቅሱ ብምግባር ብውሽጢ ክትዓጽዎ ብምግባር እቲ ዝተገጠመ ካሜራ ልክዕ ብስምዒት ርክብ ክፍጽመላ ከም ዝሓደረ ክቐርጾ ጀመረ። ንጽባሒቱ ንግሆ ዝረኣዮ ምእማን ክሳብ ዝስእን ተጠራጠረ። እታ ቆልዓ ድንግል እያ ነይራ፣ ግን ድማ ምስኣ ሓዲርካ ብሓይሊ ዓሚጽካያ ኢኻ። እቲ ገዛ ብውሽጢ ዓጺኻ ክትሰምዐና ኣይከኣልካን፣ ክነድሕና እውን ኣይከኣልናን። ብጣዕሚ ኢኻ ክትሰቲ ከለኻ ናብ ኣራዊት እትቕየር። ኣነ ብጣዕሚ እየ ፈሪሐካ። ከምዚ እንድሕር ደኣ ኮይንካ ርክብና ነቋርጾ በልክዎ። ነታ ዝዓመጽካያ ድማ በቲ ሓደ ገጽ ቤተሰበይ እያ። ካብኡ ድማ ድንግልናኣ ኢኻ ኣራኺስካዮ። ስለዚ ንሳ ግና ቤተሰብ ነጊረ ከእስሮ እየ ትብለካ ኣላ ብምባል ዝሕዞን ዝጭብጦን ክሳብ ዝስእን ውሽጡ ኣሻቐልክዎ። ንኽልቴኽን ዝደለኽንኦ ገንዘብ ክህበክን እየ። እዚ ምሽጥር እዚ ስተራለይ ኢሉ ተማሕጸነኒ። ኣነ ድማ ስቕ ኢልካ እቲ ገንዘብ ኣእትዎ እምበር ኣነ ከእምና እየ ብምባል እዚ ዘይበሃል ሚልዮናት ገንዘብ ተቐበልናዮ። ኣብ ስኽራኑ ዝገብሮ ዘይፈልጥ ውሽማይ ገንዘቡ ሕዚ እውን ክንወሮ መደብ ሒዝና ነታ ሳልሰይቲ መሓዛና ከም ናይ ሕጊ ጠበቓ ኣምሲልና ብምቕራብ እቲ ዝተቐረጸ ቪድዮ ክሪኦ ብምግባር እቲ ጉዳይ ከምዚ ጌርና ንረዳዳእ ስለ ዘይመሰለና ነዛ ዓቃቢት ሕጊ ኣካፊልናያ ኢና። ስለዚ እኹል ገንዘብ እንተ ደኣ ሂብካያ እቲ ምሽጥር ናብ ሕጊ ኣይተቕርቦን እያ ብምባል ካብቲ ዝነበሮ ትካል ብምሻጥ ንዛ ሳልሰይቲ መሓዛና እውን ተጠቃሚት ክትከውን ጌርናያ። ዘድልየና ገንዘብ ሒዝና ድማ እቲ ዝተኻረየለይ ገዛ ገዲፈ ኩሉ ንብረት ብምሻጥ ናብ ካሊእ ቦታ ኸድና። ድሕሪ እዋን እዚ ኩሉ ክገብር ብትዕግስቲ ዝተጸበየቶ ሰበይቱ ብሰንኪ እቲ ትካሉ ምሻጡ ከም ዝፈተሐቶ ሰማዕና። ሰለስቴና መሓዙት ኩሉ ግዘ ሓቢርና ኢና ንነብር። ንፈላለየሉ ምኽንያት ግና ዝኾነ ተንኮል ክንሰርሕ እንተለና ከይንፍለጥ ብዝብል እንተ ደኣ ዘይኮይኑ ኩሉ ነገርና ብሓደ እዩ ነይሩ። እዚ ክንገብር ከለና ግን ኣፍቀርቲ ኣለዉና እዮም። ሓደ መዓልቲ ግና ኣብቲ ዕዳጋ ዝለመድናዮም ምትሕውዋስ እታ ሓንቲ መሓዛይ ነቲ ኣፍቃሪየ ክተሕድገኒ ከኣለት። ኣነ ድማ ኣዝየ ሓረቕኩ። ህይወታ ክሳብ ንኸጥፍኦ ፈቲነ፣ ግን ኣይተሳኽዐለይን። በዚ ዝተለዓለ ሰለስቴና መሓዙት ተበታቲና ፋሕፋሕ ኢልና። ኣነ እውን በቲ ሕሉፍ ዝገብሮ ዝነበርኩ ተግባራት ተጣዒሰ፣ ብእምነት ዝቐረበኒ ወዲ ንገንዘብ ካብ ምሕሳብን ንገንዘብ ክብል ፍቕሪ ዘይብለይ ምጉዓዝ ገዲፈ ናብ ነብሰይ ተመለስኩ። ግና እቲ ኣፍቃሪየ ናብታ መሓዛይ ስለ ዝኸደ ክረኽቦ ኣይከኣልኩን። በዚ ነገር ኣመና እየ ተጎዲኤ። እቲ ኣፍቃሪየ እታ ዘሕደገትኒ መሓዛይን ገንዘቦም ምስ ወድኡ እቲ ኣፍቃሪየ ገዲፍዋ ናባይ ተመለሰ። ይኹን እምበር ሰባት እንዳለኣኸ ይቕሬታ ግበርለይ፣ ካብ ጌጋይ ተማሂረ እየ እንዳበለ ብሰባት ተደጋጋሚ የልምነኒ ኣሎ። ኣነ ግና ምስተን ኩሉ ግዘ ሕማቕ ይኹን ጽቡቕ ዘሕለፍና መሓዙተይ ኣባኢሱና ተመሊሱ ክዕረቐኒ ኣይመረጽኩን። ብርግጽ ስለ ዘፍቅሮ ዝነበርኩ እየ እምበር ንገንዘብ ክንብል ሰለስቴና መሓዙት በብጊዜኡ ምስ ሓደ ወዲ ደቂስና ንፈልጥ ኢና። ምስ መሓዙተይ እውን ብሰባት ምኽንያት ይቕሬታ ተበሃሂልና ተዓሪቕና ኢና። መሓዙተይን ኣነን ኩሉ ነገር ገዲፍና ዘሕለፍናዮ መምሐሪ ንመጻኢ ድማ ጽቡቕ ህይወት ክንነብር ብዝብል ተስፋ ኣብ ሃይማኖትና ጸኒዕና ንርከብ። ኣፍቃሪየ ግና ክሳብ ሕዚ ዘሽግረንን ዘጽግመለይን ዘሎ። ብኻሊእ ገጽ ድማ እቲ ንገንዘቡ ኢለ ዝቐረብክዎ በዓል ሃፍቲ ሰበይቱ ከም ዝፈታሐቶን ተመሪዑ ሓዳር ክገብረለይ ከም ዝደልን ኩሉ ኣብ ሕሉፉ ዝገብሮ ዝነበረ ሕማቕ ተግባራት ከም ዝሓደጎን ቃል ብምእታው ይልምነኒ ኣሎ። ኣነ ኩሉ ዝሓለፍክዎ እንትሓስብ ነፍሰይ ጸሊኤያ። ናብ ቤተ ክርስቲያን ምስ መሓዙተይ ብምኻድ ዳግም ናብቲ ሕማቕ ህይወት ከይንምለስ ቃል ኣቲና ኢና። ሕዚ ግና ናብቲ ዝነበርክዎ ህይወት ከይምልሰኒ ይሰግእ ኣለኹ። ስለዚ ፍትዋት ቤተሰብ እንታይ እንተገበርኩ ይሓይሽ? ሓደ ግዘ ቃሉ ዝበልዐ ኣፍቃሪየ ኣሜን ኢለ ክቕበሎ ዋላስ ነቲ ንገንዘቡ ክብል ምስ መሓዙተይ ኮይነ ዝበላዕኽዎ በዓል ሃፍቲ ክኸውን? ግና ድማ ኣነ ይሰግእ ኣለኹ። ንስኺ እውን ኣብቲ ሕማቕ ህይወት ኢኺ ነይርኪ ከይትብሉኒ ፈሪሐ ኣለኹ። በጃኹም ማዕዳኹም እምበር ወቐሳኹም ስለ ዘየድልየኒ ኣብ ናይ ኮመንት ቦታ ማዕዳኹም ግደፉለይ፣ ከንብቦ እየ። ሰሰናዩ።